እዚ ድምፂ መድረኽ ኤርትራውያን እዩ። ድምፂ መድረኽ ብቋንቋ ትግርኛ ሰሉስ፣ ዓርብን ሰንበትን ብኣቆጻጽራ ኤርትራ ካብ ሰዓት 8 ክሳብ ሰዓት 9 ምሸት ኣብ ሓጺር ማዕበል ብ11,720 ኪሎ ሄርትዝ ወይ ኣብ 25 ሜትር ባንድ፣ ከምኡውን ፈነወና ብሳተላይት ን24 ሰዓታት ኣብ ናይል ሳት ብ11,678 ሜጋ ሄርትዝ፣ ኣብ ፖላራይዜሽን ቨርቲካል ዴሞክራሲያዊ ለውጢ ንምርግጋጽ ናብ ኤርትራ ዝፍኖ መደብ ሬድዮ ኤርትራውያን እዩ። እዚ ድምፂ መድረኽ ኤርትራውያን እዩ። ፌበን ሰሎሞን እየ። ሰላም፣ ከመይ ተምስዩ ክቡራት ሰማዕትና? ኣብ ናይ ሎሚ ሰሉስ 18 ሕዳር 2014 መደብና መጀመርያ ዜና ውሽጢ ሃገር ኣዳሊናልኩም ኣለና። ስዒቡ ኸዓ ኣጽፋር ምልኪ ክንምሑ ብሓባር ንስራሕ ዝብል ሓተታ ብሳሙኤል ክቐርብ እዩ። ብድሕሪ እዚ ራሄል ናይ ሎም መደብ ጥዕና ሒዛ ክትስዕብ እያ። ሰናይ ምክትታል ንምነየልኩም። ብስኒት ምህናት ትነብር ስድራ ቤት፣ ኣደዳ ናይ ግፍዒ ናይ ስቓይ ሰንሰለት፣ ከብዶም ከይዓገቡ መሳኪን ህፃናት፣ መስሓል ጎዲም ካራ ኮኑ መንእሰያት። ረጢቕንዋ ዝወፀት ባህሪራ፣ ብሰንኪ ፋሽሽቲ ዝተገፈ ክብራ፣ ስደት ዝመረፀት ኤርትራዊ ስድራ፣ ቶጋ ድሕሪ ደጊም መባታዊ ናብራ። ስደት ዝመረፀት ኤርትራዊ ስድራ፣ ቶጋ ድሕሪ ደጊም መባታዊ ናብራ። ለይቲ ምስ መዓልቲ ነዊሕ ተጓዒዛ፣ ኣደ ኣብ ዝባና ቆልዓ ሓዚላ፣ ስደት ዘይፈልጥ እቲ ንጹህ ወላዳ፣ ኣደ ጠሚቕካ ሆይ ሃብኒ እዩ ዝብላ። ኣደ ጠሚቕካ ሆይ ሃብኒ እዩ ዝብላ። ወያ ምስኪና ሰዲዳ ቆላሕታ፣ ብጓሂ ከብዳ ሓበጭበጭ እናበላ፣ ክትበኪ ንርእሳ ያድን ምስ በለታ፣ ተመሊሳ ንነብሳ ያጸናናዓታ። ኣብ ዓዲ ጓና ከም ካልኣይ ዜጋ፣ መሰሉ ዘይክበር ናይ ስቓይ ኣደዳ፣ ምስ ተረድአ ነዚ መሪር ስደት፣ ንቓልሲ ይብገስ ብልሓት ይውደድ። ምስ ተረድአ ነዚ መሪር ስደት፣ ንቓልሲ ይብገስ ብልሓት ይውደድ። ኣንታ በዓል ደርቢ ዘይፈለጠ ፍለጦ፣ ንስደት ከም ባህሪ ዝፈጠረ ምሲሎ፣ ኣብ መጋባያና ተቢቡ። ታሪክ ክጽሕፎ እዩ ንኽፋተይ ጉዞ። ታሪክ ክጽሕፎ እዩ ንኽፋተይ ጉዞ። ታሪክ ክጽሕፎ እዩ ንኽፋተይ ጉዞ። ኣሃሃ፣ ኣሃሃ። እዚ ድምፂ መድረኽ ኤርትራውያን እዩ። ዜና እንሆ ክቡራት ተኸታተልቲ፣ ፈለማ ርእስታቱ። ኣብ ከባቢታት ኣስመራን ካልኦት ከተማታትን ኣብዚ ሒዝናዮ ዘለና ሰሙን ሰፊሕን ዝተወሃሃደን ግፋታት ክካየድ ተመዲቡ ከም ዘሎ ተቓሊዑ። ኣብ ከተማታት ባረንቱን ተኾምቢያን ክካየዱ ካብ ዝቐነዩ ወተሃደራዊ ግፋታት ከምልጡ ፈቲኖም ካብ ኣባላት ጸጥታ ብዝተኸፍተሎም ተኹሲ ሓደ ወዲ 52 ዓመት ዜጋ ህይወቱ ከም ዝሰኣነ ተሓቢሩ። ካብ ሃገራዊ ኣገልግሎት ተጣይሶም ኣብ ግላዊ ንጥፈታቶም ተዋፊሮም ዝርከቡ ዜጋታት ዳግማይ ክዓጥቁ ወተሃደራዊ ጻውዒት ቀሪቡ። ዝርዝር ዜና። ኣብ ከባቢታት ኣስመራን ካልኦት ከተማታትን ኣብ ውሽጢ እዚ ሒዝናዮ ዘለና ሰሙን ሰፊሕን ዝተወሃሃደን ግፋታት ክካየድ ተመዲቡ ከም ዘሎ ምንጭታት ድምፂ መድረኽ ካብ ኣባላት ሚኒስትሪ ምክልኻልን ክፍሊ ጸጥታን ልሒኹ ንዝበጽሖም ሓበሬታ ምርኩስ ብምግባር ኣቃሊሖም። ስርዓት ኣስመራ ኣብ ምጥቋምን ምእካብ ሓበሬታታትን ዝሰርሑ ዕሱባት ዜጋታት ኣስታት 50 ናቕፋ ዕለታዊ እናኸፈለ ከዋፍር ከም ዝቐነየ፣ ነቲ ዝተኣከበ ሓበሬታታት ምርኩስ ብምግባር ድማ ኣብዘን ውሑዳት መዓልትታት ናይዛ ሒዝናያ ዘለና ሰሙን ጽዑቕ ግፋታት ከካይድ መዲቡ ከም ዘሎ ዘመልከቱ ምንጭታትና፣ ንተግባራውነት እዞም ግፋታት ብዝምልከት ቀጻሊ ኣኼባታት የካይዱ ምህላዎም ኣተሓሳሲቦም። ከም መርኣያ ናይዚ ኣብ ብሎኮታት ዘሊቑ ዝጸንሐ ሓለዋ ከሪሩ ከም ዘሎ ዘረድኡ ምንጭታትና፣ ብፍላይ ኣብ ብሎኮታት ኣቑርደት፣ ባረንቱ፣ ተሰነይን ጉልጅን ቅድሚ ሕጂ ተራእዩ ዘይፈልጥ ጻዕቂ ኣባላት ሓለዋ ይረአ ከም ዘሎ፣ ኣብ ቅድምን ድሕርን እተን ብሎኮታት ድማ ካልኦት ንኡሳን ናይ ተፍትሽ ነቑጣታት ተደኲነን ምህላወን ኣቃሊዖም። እዞም ኣብ ሰፊሕ ከባቢታት ሃገር ተመዲቦም ዘለዉ ወተሃደራዊ ግፋታት ብሲቪላዊ ክዳን ዝለበሱ ኣባላት ጸጥታን ዕሱባትን እናተማእዘነ ክካየድ ተመዲቡ ከም ዘሎ ዘፍኣሙ ምንጭታትና፣ ህዝቢ ኣብ ምንቅስቓሳቱ ልዑል ጥንቃቄታት ከርኢ ከም ዝግባእ ኣጠንቂቖም። ኣብ ዝሓለፈ ወርሒ ጥቅምቲ 2014 ኣብ ሓያሎ ከባቢታት ኣስመራ ዝተወሃሃዱ ወተሃደራዊ ግፋታት ከም ዝተኻየዱ ኣዘኻኺሮም፣ ምንጭታትና ህዝቢ ነቶም ግፋታት ብዝተፈላለዩ ሜላታት ክብድሆም ከም ዝተራእየ ኣፍሊጦም። ስርዓት ኣስመራ ነቲ ካብ ህዝቡ ዝመጾ ዘሎ ኩለንትናዊ ተቃውሞን ኣብያን ንምቑጻይ ኣብ ቀጻሊ ዘቤታዊ ወተሃደራዊ ጸቕጥታት ኣድሂቡ ይሰርሕ ከም ዘሎ ዝፍለጥ ኮይኑ፣ ኣብ ምክልኻል ዝርከብ ብዝሒ ሰራዊት ብርኡይ ኣንቆልቂሉ ብምህላው በቲ ሓደ፣ ኣብ ምክልኻል ተሪፎም ዘለዉ ቁራቦ ኣባላት ብዘስምዕዎ ዘለዉ ኣብያታት ከኣ በቲ ካልእ ተጸጊሙ ብምህላው፣ ንኣባላት ደምሒት ኣብዚ ዘቤታዊ ወተሃደራዊ ንጥፈታት ከዋፍሮም ይረአ ከም ዘሎ እዩ ብሓያሎ ወገናት ክዝረብ ጸኒሑ። ምስዚ ኣብ ዝተኣሳሰር ዜና፣ ኣብ ከባቢ ዶብ ዘለዉ ኣባላት ሓለዋ ነቲ ናብ ጎረባብቲ ሃገራት ኢትዮጵያን ሱዳንን መግትኢ ተሳኢንዎ ዘለዉ ዋሕዚ ስደት ኤርትራውያን ደው ንምባል ተሪር ስጉምቲ ክወስዱ ወተሃደራዊ ትእዛዝ ከም ዝተመሓላለፈሎም ምንጭታትና ኣገንዚቦም። ብመሰረት እዚ ሓድሽ ትእዛዝ፣ ምንጭታትና ኣባላት ሓለዋ ሰጋሮ ዶብ ኣብ ትሕቲ ቀይዲ ምስ ዘእትዉ፣ ንብረትን ገንዘብን ክዝርፉን እቲ ዝዘረፍዎ ኸኣ ብመንገዲ ኣሃዱኦም ተማቒሉ ናብ ነፍሲ ወከፍ ኣባል ክባጻሕ ከም ዝኾነ ኣረዲኦም። ኮሎኔል ዮናስ ዝተባህለ ወተሃደራዊ በዓል ስልጣን ካብ መራሕቲ ሓይሊ ንላዕሊ ንዝኾኑ ሓለፍቲ ሰራዊት ኣብ ከተማ ተሰነይ ኣኪቡ ዝተዛረቦ ተመሳሳሊ መልእኽቲ፣ ነዚ ንብረት ሰጋሮ ዶብ ናይ ምዝራፍ ሓድሽ መደብ ዘመስክር ከም ዝኾነ ኣተሓሳሲቦም። ኣብ ከተማታት ባረንቱን ተኾምቢያን ክካየዱ ካብ ዝቐነዩ ወተሃደራዊ ግፋታት ከምልጡ ፈቲኖም ካብ ኣባላት ጸጥታ ብዝተኸፍተሎም ተኹሲ ሓደ ሞሐመድ ሱሌማን ማንታይ ዝተባህለ ወዲ 52 ዓመት ዜጋ ህይወቱ ከም ዝሰኣነ ምንጭታት ድምፂ መድረኽ ካብ ዞባ ጋሽ ባርካ ሓቢሮም። ብመሰረት ሓበሬታ ምንጭታትና፣ እቶም ግፋታት ካብ 11 ክሳብ 15 ሕዳር 2014 ብቐጻልን በልማማን ከም ዝተኻየዱ፣ ነቲ ግፋታት ኣብያኦም ብምግላጽ ፈንጢሶም ክሃድሙ ብልዕሊ ዝፈተኑ ነበርቲ ካብ ወተሃደራት ብዘይመጠንቀቕታት ተኹሲ ከም ዝተኸፍተሎም ክፍለጥ ተኻኢሉ ኣሎ። ስድራ ናይቲ ህይወቱ ዝሰኣነ ዜጋ ቀታሊ ወድና ይረከበና ኢሎም ክሳብ ኣብ ብረታዊ ጎነጽን ምትንናዕን ከም ዝበጽሑ ዘመልከቱ ምንጭታትና፣ ነቲ ግፋ ዝመርሑ ዘለዉ ሓለፍቲ በዚ ተርእዮ እዚ ሰጊኦም፣ እቲ ቀታሊ ተኣሲሩ ከም ዘሎ ብምምኽናይ ናብ ቦትኡ ንዕረፍቲ ከም ዝሰደድዎ ኣረዲኦም። ነበርቲ ባረንቱን ተኾምብያን በዚ ተርእዮ እዚ ከቢድ ጽልኢ ኣሕዲሮም ኣብ ናይ ሕነ ምፍዳይ መደብ ከም ዝርከቡ ዝተረድኡ ሓለፍቲ ሰራዊት ናይቲ ከባቢ፣ ነታ ነቲ ግፋ ከተካይድ ዝጸንሐት ኣሃዱ ናብ ካልእ ቦታ ክትቅየር ገይሮም ከም ዘለዉ ተፈሊጡ። ስርዓት ኣስመራ ኣብ ዘካየዶም ግፋታት፣ ብሰራዊቱ ኣብ ልዕሊ ህዝቢ ዝግበሩ ግፍዕታት ቀጥታውን ተግባራውን ተቓውሞ ክኸትል ከም ዝጸንሐ ዝፍለጥ ኮይኑ፣ ኣብዚ እዋን እዚ ግና ካብ ህዝቢ ዝምዝገብ ዘሎ ኩለንትናዊ ብድሆታት ዝበረኸ ደረጃ ሒዙ ከም ዘሎ እዩ ዝንገር። ህዝቢ ኣብ ልዕሊ መንግስቲ ከዋህልሎ ዝጸንሐ ጽልኢ በዞም ቀጸልቲ ወተሃደራዊ ግፋታት ይጓሃሃር ከም ዘሎ ወሲኾም ዝጠቐሱ ምንጭታት ድምጺ መድረኽ፣ ስርዓት ኣስመራ ኣብ ከቢድ ሽቑረራ ተገቢኡ ዘዝበኣሰ ኣማራጺታት ሃሰው ይብል ከም ዘሎ ኣረዲኦም። ኣብ ጎረባብቲ ሃገራትን ሃገራት ዓረብን እናተመላለሱ ክነግዱ ዝጸንሑ ዝርከብዎም ካብ ሃገራዊ ኣገልግሎት ተጣይሶም ኣብ ግላዊ ንጥፈታቶምን ስራሕ ታክሲን ተዋፊሮም ዝርከቡ ዜጋታት ዳግማይ ክዓጥቁ ወተሃደራዊ ጻውዒት ቀሪቡ ከም ዘሎ ተገሊጹ። ምንጭታትና ነዚ ሓድሽ ተርእዮ ኣመልኪቶም ኣብ ዘሕለፉልና ሓበሬታ፣ ስርዓት ኣስመራ ነዞም ኣቐዲሞም ብረቶም ኣረኪቦም ኣብ ውልቃዊ ዋኒኖም ዝጸንሑ ዜጋታት ዳግማይ ብረቶም ክወስዱ ኣዚዙ ከም ዘሎ ኣፍሊጦም። ከም ሳዕቤኑ፣ ብፍላይ ኣገልግሎታት ታክሲ ደስኪሉ ብምህላዉ፣ ህዝቢ ኣብ ከቢድ ናይ መጓዓዝያ ጸገማት ወዲቑ ከም ዘሎ ዘመልከቱ ምንጭታትና፣ እዚ ካልኣይ ወተሃደራዊ ጻውዒት ነቲ ካብ ዝሰፍሐ ክፋል ኣባላት ህዝባዊ ሰራዊት ክብርኽ ዝጸንሐ ኣብያን ተቓውሞን ሰማይ ከዕርጎ ከም ዝኽእል ኣሚቶም ኣለዉ። ምስዚ ዘቤታዊ ኩነታት ኣብ ዝቃረብ ዜና፣ ኣብ ውሽጢ ሃገር እናበኣሰ ምስ ዝኸይድ ዘሎ ስእነት ጸዓታዊ ቀረባት ብዝተተሓሓዘ፣ ዋጋ ናይቲ ዝበዝሐ ህዝቢ ዝጥቀመሉ ላምባ ካብ ዓቕሚ ነበርቲ ንላዕሊ ይሕምበብ ከም ዘሎ ተገሊጹ። ዋጋ 1 ሊትሮ ላምባ ናብ 160 ናቕፋ ዓሪጉ ከም ዘሎ ዘመልከቱ ምንጭታትና፣ እቲ ዓይነት ጸዓት ኪኖቲ ኣብ ከተማ ኣስመራ ዝከፋፈል ውሑድ ዓቐን ኣብ ካልኦት ከባቢታት ሃገር ካብ ዝሰኣን ነዊሕ ኣቑጺሩ ከም ዘሎ ኣረዲኦም። ስርዓት ኣስመራ ብዝኽተሎ ዘሎ ግጉይ ምሕደራ፣ ዋጋታት ሃለኽቲ ነገራት ኣብ ሃገርና ዘይትንከፉ ኮይኖም፣ ህዝቢ ኣብ ከቢድ ማሕበረ ቁጠባዊ ጸገማት ወዲቑ ከም ዘሎ ይፍለጥ። ንሎሚ ዝተዳለወ ዜና እዚ እዩ ነይሩ። ክቡራት ተኸታተልቲ። ኣስቲኒ ማይ ጸማእኩ፣ ኣስቲኒ ማይ ጸማእኩ፣ ኣስቲኒ ማይ ጸማእኩ፣ ስቴኩ ዊሮጌኩ ዳርዋኒ፣ ኣስቲኒ ማይ ጸማእኩ። ኣስቲኒ ማይ ጸማእኩ፣ ኣስቲኒ ማይ ጸማእኩ፣ ኣስቲኒ ማይ ጸማእኩ፣ ስቴኩ ዊሮጌኩ ዳርዋኒ፣ ኣስቲኒ ማይ ጸማእኩ። ኣስቲኒ ምን ኣትከሞ፣ ኣስቲኒ ምን ኣትከሞ፣ ኣስቲኒ ምን ኣትከሞ፣ ስራይቱ እግል ሕሙም ዳርዋኒ፣ ኣስቲኒ ማይ ጸማእኩ። ኣስቲኒ ምን ደዓሪ፣ ኣስቲኒ ምን ደዓሪ፣ ኣስቲኒ ምን ደዓሪ፣ ሰፍለልኮ ብሬንዳሪ ዳርዋኒ፣ ኣስቲኒ ማይ ጸማእኩ። ኣስቲኒ ምን ዓንሰባ፣ ኣስቲኒ ምን ዓንሰባ፣ ኣስቲኒ ምን ዓንሰባ፣ ስራየ ይትረከባ ዳርዋኒ፣ ኣስቲኒ ማይ ጸማእኩ። ኣስቲኒ ምን ማይ ኡሌ፣ ኣስቲኒ ምን ማይ ኡሌ፣ ኣስቲኒ ምን ማይ ኡሌ፣ ሓቆኪ ረቢ ደሌ ዳርዋኒ፣ ኣስቲኒ ማይ ጸማእኩ። ዘራ፣ ኣስቲኒ ምን ማይ ዘራ፣ ኣስቲኒ ምን ማይ ዘራ፣ ሸፌኒ መን ኣመራ፣ ላልዋቲ ኣስቲኒ ማይ ጸማእኩ። ኣስቲኒ ምን ማይ ላባ፣ ኣስቲኒ ምን ማይ ላባ፣ ኣስቲኒ ምን ማይ ላባ፣ ሳትያቼ ተዓለባ፣ ላልዋይ ኣስቲኒ ማይ ጸማእኩ። ኣስቲኒ ምን ማይ በርካ፣ ኣስቲኒ ምን ማይ በርካ፣ ኣስቲኒ ምን ማይ በርካ፣ ቁጹብ ቱላት ፈነካ፣ ላልዋይ ኣስቲኒ ማይ ጸማእኩ። ኣስቲኒ ምን ማይ ሴቲ፣ ኣስቲኒ ምን ማይ ሴቲ፣ ኣስቲኒ ምን ማይ ሴቲ፣ ሻማቲ ሓዘፍንቲ፣ ላልዋይ ኣስቲኒ ማይ ጸማእኩ። ኣስቲኒ ምን ማይ ጋሻት፣ ኣስቲኒ ምን ማይ ጋሻት፣ ኣስቲኒ ምን ማይ ጋሻት፣ ፈላካ ሰብ በሻሻት፣ ላልዋይ ኣስቲኒ ማይ ጸማእኩ። ኣስቲኒ ማይ ጸማእኩ፣ ኣስቲኒ ማይ ጸማእኩ፣ ኣስቲኒ ማይ ጸማእኩ፣ ሰተይኮ ዊዶጌኩ፣ ላልዋይ ኣስቲኒ ማይ ጸማእኩ። ኣስቲኒ ማይ ጸማእኩ፣ ኣስቲኒ ማይ ጸማእኩ፣ ኣስቲኒ ማይ ጸማእኩ፣ ሰተይኮ ዊዶጌኩ፣ ላልዋይ ኣስቲኒ ማይ ጸማእኩ። ኣስቲኒ ማይ ጸማእኩ፣ ሰተይኮ ዊዶጌኩ፣ ላልዋይ ኣስቲኒ ማይ ጸማእኩ። ኣስቲኒ ማይ ጸማእኩ፣ ሰተይኮ ዊዶጌኩ፣ ላልዋይ ኣስቲኒ ማይ ጸማእኩ። ኣስቲኒ ማይ ጸማእኩ፣ ሰተይኮ ዊዶጌኩ፣ ላልዋይ ኣስቲኒ ማይ ጸማእኩ። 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 ኣኬለምቦ፣ ኣኬለምቦ ቤት መዓልም፣ የዎ ሸላሊት ማሙና ኣይፈልም። ኣኬለምቦ፣ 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 የዎ ሸላሊት ሓዲድ ደስቴላ። እዚ ድምፂ መድረኽ ኤርትራውያን እዩ። ኣጽፋር ምልኪ ክንምሑ ብሓባር ንስራሕ። ቅድሚ ኣስታት 96 ዓመታት ኣብዛ ወርሒ እዚኣ እቲ ልዕሊ 9 ሚልዮን ህይወት ወተሃደራት ዝቐዘፈን ኣካላት 21 ሚልዮን ዘቑሰለን 5 ሚልዮን ሲቪል ዘህለቐን ቀዳማይ ኲናት ዓለም ልክዕ ሰዓት 11 ዕለት 11 ወርሒ 11 ኣብ ወርሒ ሕዳር ብወግዒ ደው ኢሉ። እቲ ሰላም ኣህዛብ ዝዘረገ ቀዛፊ ኲናት መሰብቅዐ፣ ግዳይ ትዕናዊ ኲናት ዝነበረ ህዝቢ እፎይ ኢሉ ዝተንፊሱ። ግን እፎይትኡን ቅሳኖቱን ድሕሪ 23 ዓመታት እንደገና ብካልኣይ ኲናት ዓለም ተዘሪጉ። ኣብቲ ዝቐጸለ ዓለማዊ ኲናት ከኣ ካብቲ ቅድሚኡ ዝተኻየደ ኲናት ዝኸፍእ ዘስካሕክሕ ህልቂትን ዕንወትን ስዒቡ። በቲ ዝወረዶም ዕንወት ዘስካሕክሑ ኣብቲ ኲናት ዝሰዓሩን ዝተሳዕሩን ሓይልታት ኣብ ሓደ ጠረጴዛ ኮፍ ኢሎም ንመጻኢ ተመሳሳሊ ዕንወት ከኸትል ካብ ዝኽእል ኲናት ክግትኡ ብዓብላልነት ተን ዝሰዓራ ሃገራት ዝጽሎ ንዝኾነ ይኹን ዝኽሰት ምስሓብ ብዘተን ልዝብን ንኽፍታሕ ዘሳልጥ ውድብ ሕቡራት ሃገራት ዝበሃል ማሕበር ኣቒሞም ኣድማሳዊ ሰነድ እውን ኣጽዲቖም። ዋላ እኳ ንሕና እውን ከም ህዝቢ ግዳያት ካልኣይ ኲናት ዓለምን ታሪኻዊ ሕልኽላኻቱን እንተኾንና፣ እዛ ወርሒ ሕዳርን ታሪኻዊ ፍጻሜታታን ግን ከም ህዝብን ሃገርን ኣጋጢሙና ንዘሎ ኩነታት ንምግምጋም እምበር ዛንታ ኲናት ዓለም ንምትራኽ ኣይኮነን ተጠቒሳ። ህዝብና ሰብኣዊ መሰሉን ክብሩን ንምርግጋጽ ን30 ዓመታት ብረታዊ ተጋድሎ ኣካይዱስ ብኸቢድ መስዋእቲ ብሉጻት ደቁ ናጽነቱ ስለ ዘረጋገጸ ኲናትን ሳዕቤን ኲናትን ከም ማንም ግዳይ ኲናት ህዝቢ ኣጸቢቑ ፈልጦ እዩ። ብዋጋ ሸሓት መስዋእትን ከቢድ ዕንወትን ኣብ ዝረኸባ ናጻ ሃገሩ ብሰላምን ቅሳነትን ክነብርን ምስ ጎረባብቱ ተኸባቢሩ ሃገሩ ክሃንጽን እናበሃገ ግን ብሰንኪ ሓላፍነት ዘይስምዖ መራሒኡ ዳግማይ ግዳይ ኲናትን ህልቂትን ዝኾነ ህዝቢ እዩ። ስለዚ ልዕሊ እዚ ህዝቢ እዚ ሰላም ዝናፍቕን ዝብህግን ወገን ኣይክህሉን እዩ። ስለ ዝኾነ ከኣ እዩ ሕጂ እውን እንተኾነ ሰብኣዊ ሓርነቱን ክብረቱን ንኸውሕስ ንመላኽን መሓውራት ምልክን ንምስዓር ኣብ ቀጻሊ ቃልሲ ዝርከብ ዘሎ። ኤርትራውያንን ወጻእተኛታትን ተኸታተልቲ ፖለቲካዊ ኩነታት ሃገርናን ዞባናን ህዝቢ ኤርትራ ድምጺ ዘይብሉ ሕቡእ ኲናት ተኣዊጅዎ ምህላዉ ደጋጊሞም ክገልጹ ጸኒሖም ኣለዉ። ህዝቢ እውን ደጊምሲ ብወዲ ቤቱ ሕቡእ ኲናት ከም ዝተኣወጆ ኣዳዕዲዑ ፈሊጡስ ድሮ እኳ ንፖሊሲታት ግዱድ ዕስክርናት ስርዓት ብስሙር ድምጺ ይቃወሞ ኣሎ። እቲ መላኺ እውን ዓንድታት ስርዓቱ ይነቓነቕ ምህላዉ ተገንዚቡ ኣብ ዕርበት ንዝርከብ ስልጣኑ ከናውሕ ደምሕት ብዝስየሙ ሰራዊት ጎደቦ ክውሽሎ ይፍትን ምህላዉ ናይ ኣደባባይ ምስጢር ኮይኑ ኣሎ። እዚ ሕማሙ ከይፍውስ ከም ሰገን ርእሱ ኣብ ሑጻ ቀቢሩ ካብ ድኽመታቱ ክሕባእ ዝፍትን ዘሎ ስርዓት ሓጢኣተይ ክስከመለይ ይኽእል እዩ ንዝብሎ ወገን እናጠቀነ ሓንሳብ ታሪኻዊት ጸላኢትና ንዝብል ኣሜሪካ ካልእ ሳብ ንሃገራት ምዕራብ እናወንጀለ ንኤርትራ ንውልቁ ከም ዝሰርሓላን መሳርሕቲ ስኢኑ ከም ዝተገድዐን ንብዓት ሓርገጽ እናነብዐ ንህዝቢ ውሑድ ኣየታለለን። ሎሚ ግን ኩሉ ምኽንያታቱን ሓሶታቱን ተቓሊዑ እዩ። እቲ ብሕሰም ቀዳማይ ኲናት ዝተሳቐየ ህዝቢ ዓለም ድሕሪ ዕለት 11 ወርሒ 11 ሰዓት 11 1918 ካልእ ኲናትን ሞትን ክርኢ ተጸበየን። ግን ድሕሪ 23 ዓመት ዝኸፍአ ሕሰም ርእዩ። ህዝቢ ኤርትራ እውን ብተመሳሳሊ ድሕሪ ጉንበት 1991 ካልእ ኲናትን ሞትን ክርኢ ተጸበየን። እንተኾነ ብሰንኪ ዓንዳሪ ምልካዊ መራሒ ክሳብ ሻብዓይ ዓመት ናጽነቱ ጥራሕ ምስ ኩለን ጎረባብቱ ተዋጊኡ። ሳዕቤን እቲ ኲናት ከኣ ናብዚ ሕጂ ዘለናዮ ዝኸፍአ ኩነታት ኣብጺሑና እንሆ። ሎሚ ህዝብና ኣብ ሕሱም ጭንቂ እዩ ዘሎ። ነፍሲ ወከፍ ኣብ ምሕደራ ምልኪ ብዘሕልፋ ቂምታ ካልኢት ስቅያቱ ይዛይድ ኣሎ። ስለዚ ኩላትና ኣብ ውሽጥን ወጻእን እንርከብ ሃገራውያን ተቓለስቲ ምልኪ ንምስዓር ከስርሓና ብዝኽእል ዝተሓተ መረዳድኢ ባይታ ኮይንና ሓቢርና ክንሰርሕ ታሪኻዊ ግዴታን ሓላፍነትን ኣለና። ከምኡ ምስ እንገብር ጥራሕ ከኣ ኢና ነዚ ህዝቢ ዘጽንትን ሃገር ዘባድምን ዘሎ እኩይ ስርዓት ስዒርና ከም ጉንበት 1991 ዳግማይ ብስራት ሓርነት ክነረጋግጽ እንኽእል። ህዝብና ሰላምን እፎይታን ናፊቑ ስለ ዘሎ ከምቲ ኲናት 30 ዓመት ምስ ዛዘመ ዝተሰምዖ ሩፍታን እፎይታን ኣብ ምፍጣር እእጃምና ነበርክት። እዚ ዕድሚኡ ሙሉእ ብቓልስን ስቓይን ዝላደየ ዘይኢዱ ዝተፈድየ ህዝቢ ክቐስንን ክዕርፍን ይግብኦ እዩ እሞ፣ ኩሉ ዓቕምን ሕልናን ዘለዎ ውላድ እዛ ሃገር፣ ሃገርን ህዝብን ንምድሓን ዓቕሙ ከበርክት ይሕተት ኣሎ እሞ፣ ኣጽፋር ምልኪ ንምምሓው ሓቢርና ንስራሕ። ሞይተ ኣለኹ ኣነ ናብራ ንዓኻ ምዃን እንተሲነ። ኪኖት እምባ ልዕሊኡ፣ ኪኖት ገደል ትሕቲኡ፣ ኪኖት ከርተት ናይ ሜዳ፣ ኪኖ ዘመነ ካሒዳ፣ ኩን ወላ ልዕሊኡ ሓይል፣ ኣብ ልዕለይ መከራ ጸምብል። ሞይተ ኣለኹ ኣነስ ሞይተ፣ ተዘይተዓዊተ፣ ወላ እኳ እንተሰኣንኩ፣ ልባይ ጥሩሕ እንተኾነ፣ ተሻቒለ ይፈልጥ፣ ዝኣመንኩ ኣሚነ። ኣታ ንዘለኣለም መናብርተይ፣ ኣታ ሓዳልኽተይ፣ ናብራ ትበሃል። ኣታ እግሪ እግረይ ትስዕበኒ፣ ትፈታተነኒ፣ ናብራ ትበሃል። ኣብተን ብጽሑፍተይ ዝውንነን ዕድመ፣ ክገጥመካየ ከይበልኩ ደኺመ፣ ክገጥመካየ ከይበልኩ ደኺመ። እንተሰኣንኩ ዘይግደይ፣ እንተረኸብኩ ብኢደይ፣ ተመስገን ኢለ ዝኸይድ፣ ዝሃበትኒ ሓመደይ። ቁኑዕ ዓያይ ዘይሕንግድ፣ ክጥዕመኒ ኢለ ዘይሰግድ፣ ብሓያል ማዕበል ዘይስንብድ፣ ዘገም እናልኩ ዝኸይድ፣ ወላ እኳ እንተሰኣንኩ፣ ልባይ ጥሩሕ እንተኾነ፣ ተሻቒለ ይፈልጥ፣ ዝኣመንኩ ኣሚነ። ናብራ፣ ናብራ፣ ሞይተ ኣለኹ ኣነ ናብራ ንዓኻ ምዃን እንተሲነ። ሞይተ ከለኹ ዘተንፍስ፣ ምስ ስንክልናይ ዝግስግስ፣ ዒረ ከለኹ ዝጥምት፣ ኪኖ ጽባሐይ ዝግምት፣ ካብቲ ሓያል ዝሓየለ፣ ካብቲ ብሱል ዝበሰለ፣ ብድሕሪ ባይታይ ዝልለ ወዲ እከለ፣ ወላ እኳ እንተሰኣንኩ፣ ልባይ ጥሩሕ እንተኾነ፣ ተሻቒለ ይፈልጥ፣ ዝኣመንኩ ኣሚነ። ኣንታ ንዘለኣለም መናብርተይ፣ መተሓላለኽተይ፣ ናብራ ትበሃል። ኣታ እግሪ እግረይ ትስዕበኒ፣ ትፈታተነኒ፣ ናብራ ትበሃል። ኣብተን ብጽሑፍተይ ዝውንነን ዕድመ፣ ክገጥመካየ ከይበልኩ ደኺመ፣ ክገጥመካየ ከይበልኩ ደኺመ። ሸው። ኢድካ ምሃባይ ባህለይ እዩ፣ ኣየውረሱንን ወለደይ፣ ክቃለሰካ እየ ገና ክሳብ ዝበትኽ ገመደይ። እንተሰገድኩ ንሰማይ፣ እንተ ዓየኹ እኽሊ ማይ፣ ብኣኻን ወዲ ኸማኻን ኢለ ይፈልጥን ኦሮማይ፣ ወላ እኳ እንተሰኣንኩ፣ ልባይ ጥሩሕ እንተኾነ፣ ተሻቒለ ይፈልጥ፣ ዝኣመንኩ ኣሚነ። ሞይተ ኣለኹ ኣነ፣ ሞይተ ኣለኹ ኣነ፣ ሞይተ ኣለኹ ኣነ፣ ሞይተ ኣለኹ ኣነ፣ ናብራ ዓኻ ምዃን እንተሲነ፣ ናብራ ዓኻ ምዃን እንተሲነ። ኣቤት፣ ኣቤት። ናብራ ደኣሞ፣ ናብራ ደንዳኒ፣ ኣዝመራን ኣኸዛን፣ ሕመቓኻ ዛባን ኣፍራዛን መልክኣኻ ብርዕን ወረቐትን ሕመቓኻ ጻዕርን ጉልበትን መልክኣኻ። ሞይተ ኣለኹ ማነ፣ ሞይተ ኣለኹ ማነ፣ ሞይተ ኣለኹ ማነ፣ ሞይተ ኣለኹ ማነ። ናብራ ንዓኻ ምዃን እንተሲነ፣ ናብራ ንዓኻ ምዃን እንተሲነ። ሓሸው። ናብራ ደኣሞ ናብራ ደንዳኒ ኣዝመራን ኣኸዛን ሕመቓኻ ዛባን ኣፍራዛን መልክኣኻ ብርዕን ወረቐትን ሕመቓኻ ጻዕርን ጉልበትን መልክኣኻ። እዚ ድምፂ መድረኽ ኤርትራውያን እዩ። መደብ ጥዕና፣ መደብ ጥዕና፣ መደብ ጥዕና፣ መደብ ጥዕና። ሰላም ዝኸበርኩም ተኸታተልቲ ድምፂ መድረኽ መደብ ጥዕና። ናይ ሎም መደብና ንጥዕናዊ ኣተሓዛ ስርዓት ኣስመራ ኣብ ልዕሊ ፖለቲካውያን እሱራት ብዝምልከት ትሕዝቶ ክፍልም እዩ። ስዒቡ ድማ ዜናታት ጥዕና ይቀርብ። ጽቡቕ ምክትታል። ብስርዓት ኣስመራ ብዘይሕጋዊ ኣገባብ ኣብ ኣብያተ ማእሰርቲ ዝበልዩ ዘለዉ ንጹሃን ዜጋታት ሓያሎ ከም ዝኾኑ መቸም ካብ ዝኾነ ኤርትራዊ ዝሕባእ ምስጢር ኣይኮነን። እዚኣቶም ንዴሞክራሲያዊ ለውጢ ጥራይ ስለ ዝሓተቱ እዮም ከም ገበነኛታት ተወሲዶም ኣብ ምስጢራውያንን ስውራትን መዳጎኒ ቦታታት ተኣሲሮም። እዞም ዜጋታት ኪኖቲ ዝሓልፍዎም መግረፍትን ሕሱም መነባብሮም ጥዕንኦም ንምሕላው ብመንግስቲ ዝግበር ሕክምናዊ ቀረባት ከመይ ዝኣምሰለ እዩ? ብመሰረት ኣምነስቲ ኢንተርናሽናል ኣብ ናይ 2013 ዘውፅኦ ዓመታዊ ጸብጻቡ ኣብ ዝተፈላለዩ ኣብያተ ማእሰርቲ ኤርትራ ዘሎ ጥዕናዊ ትሕተ ቅርጺ እቲ ዝበኣሰን መለክዒ ክርከቦ ዘጸግምን ከም ዝኾነ ሓቢሩ ነይሩ። ኣብቲ ጸብጻብ ሰፊሩ ከም ዘለዉ ሓያሎ ፖለቲካውያን እሱራት ብዝወርዶም ግፍዓዊ ኣተሓሕዛ ኣብ ከቢድ ጥዕናዊ ጸገማት ከም ዝወድቁን ኣብተን ዝዳጎኑሎም ቦታታት ብዘሎ ሕጽረት ሕክምናዊ ቀረባት ከዓ ክሳብ ህይወቶም ክስእኑ ከም ዝረኣዩ እዩ ዝግለጽ። ሓያሎ እሱራት ኣብ ኣፋፌት ሞት ምስ በጽሑ ጥራይ ናብ ትካላት ጥዕና ከም ዝውሰዱ፣ ኩነታቶም ኣብ ዝበኣሰ ደረጃኡ በጺሑ ስለ ዝጸንሕ ድማ ጥዕንኦም ክመሓየሽን ብህይወት ክቕጽሉን ዝጸበ ዕድል ከም ዘሎ እዩ ዓመታዊ ጸብጻብ ኣምነስቲ ኢንተርናሽናል ዘተሓሳስብ። ካብ ላዕለዎት ፖለቲካውያን እሱራት ዝኾነ ጴጥሮስ ሰሎሞን፣ ጓል ኣንስተይቲ ጋዜጠኛ ይርጋኣለም ፍስሃ፣ ኣባል መሰኻኽር ጀሆቫ ዝኾነ ዮሃንስ ሃይለ ዝኣመሰሉ ዜጋታት ብዝወረዶም መግረፍትን ሕሱም ኣተሓሕዛን ጥዕንኦም ኣንቆልቂሉ ኣብ ኣፋፌት ሞት ምስ በጽሑ ኣብ ትሕቲ ጽኑዕ ሓለዋ ናብ ሆስፒታላት ዝተወስዱ እዮም። እዚ ከም ኣብነት ንምጥቃስ እምበር ኣብ ዝበዝሑ እሱራት ዜጋታት ብተደጋጋሚ ዝረአ ፍጻመታት ከም ዝኾነ ንምስሓት ኣየጸግምን። ጥዕናዊ ጽላት ስርዓት ኣስመራ ምስ ኩሉ ድኻማቱ ንዝበዝሐ ሓፋሽ እኳ ዘይሸፈነ፣ እቲ ስርዓት ከም ጸላእቱ ንዝሪኦም ንጹሃን ዜጋታት ከቕርቦ ዝኽእል ሕክምናዊ ቀረባት ክህሉ ከም ዘይክእል እዩ ኣምነስቲ ኢንተርናሽናል ዓመት መጸ ንጉዳይ ኤርትራ ኣመልኪቱ ኣብ ዝርግሖ ጸብጻባት ዝሕብር። ፖለቲካውያን እሱራት ዝቕፈዱሉ መዳጎኒ ማዓስከራት ስርዓት ኣስመራ ብዓንዲ ነገሩ ስግኣት ንምቑጻይን ንህይወት እቶም እሱራት ቀጻልነቱ ንምቑራጽን ስለ ዝኾነ ስርዓት ኣስመራ ጥጡሕ ጥዕናዊ ቀረባት ከዋድደሉ እዩ ኢልካ ክትጽበ ዘጸግም እዮም። ፖለቲካውያንን ኣመንቲ ሃይማኖትን እሱራት ዘሕልፍዎ ዘለዉ ጸገማት ብመንግስቲ መሰረታዊ ፍታሕ ክትግበረሉ ዝኽእል እንተዝነብር ጉዳዮም መልሲ ተነፊግዎ ኣስታት 13 ዓመታት እምበይ ኣይምቖጸረን። መንግስቲ ንዜጋታት ናይታ ዝመርሓ ዘሎ ሃገር ፖለቲካዊ ኣጠማምትኦምን እምንትኦምን ብዘየገድስ ምዕሩይ ዝኾነ ዝርግሐን ቀረብን ማሕበራዊ ኣገልግሎት ክትግብር ማእከል ሓላፍነቱ እዩ። ስርዓት ኣስመራ ኣብ ልዕሊ እቶም ዜጋታት ክንሶም ነቲ ዝኽተሎ ዘሎ ምልካዊ ኣካይዳ ስለ ዝተቃወሙ ጥራይ ኣሲርዎም ዘሎ ወገናት ዘርእዮ ዘሎ ግፍዕታት ግና ካብዚ ሓላፍነት እዚ ዝረሓቐ እዩ። ኣንታ ወገነይ ጎላጉል ሳዋ መጓይተይ፣ በረኻ ዓደይ መዋፍርተይ፣ ከተማታት ዓለም መሳድተይ። መንእሰይ ንስኻ ዶ ዝትፍደ፣ ንስኻ ዶ ዝትፍደ፣ ንስኻ። ወረ ወረ እንታይ እዮም ከ ዝብሉኻ? ብዝሓንጸጽናዮ መስመር ትኸይድ፣ ኣብ ዝኣመናሉ ጣዖት ትሰግድ እዮም ዝበሉኻ። ዘበነ ግርምቢት ኮይኑ፣ ዘበነ ግርምቢት ኮይኑ፣ ዘይትግበር መብጽዓ ግዜ ወጽዓ። ጉልበትካ መንእሰይ ዳራኻጸ ከም ዝነቐጸ፣ ዳስርሐ ከም ዘሳፍሐ፣ ትርጉም ኣልቦ ኮይኑ ኣብ በረንዳ ተጻዕፈ። ዕድመ ተወዲኡ ግዜ እንዳተሓንፈፈ። ኣንታ ወገነይ ንስኻ ዶ ዝትፍደ፣ ዘይዓቐንካ ጫማ ውደ ዝብሉኻ። ኣንታ መንእሰይ ሃገር ናባኻዩ ዝጾር፣ ዓማጺ ክትኣሊ ከይደቀስካ ሕድር። ኣታ መንእሰይ ሃገር ተበራበር፣ ተበራበር፣ ህሉው ምዉት ኮንካ ምስ ምዉት ከይትቑጸር። ኣንታ ወገነይ ጎላጉል ሳዋ መጓይተይ፣ በረኻ ዓደይ መዋፍርተይ፣ ከተማታት ዓለም መሳድተይ። መንእሰይ ንስኻ ዶ ዝትፍደ፣ ንስኻ ዶ ዝትፍደ፣ ንስኻ። ወረ ወረ እንታይ እዮም ከ ዝብሉኻ? ብዝሓንጸጽናዮ መስመር ትኸይድ፣ ኣብ ዝኣመናሉ ጣዖት ትሰግድ እዮም ዝበሉኻ። ዘበነ ግርምቢት ኮይኑ፣ ዘበነ ግርምቢት ኮይኑ፣ ክቡራት ሰማዕትና፣ ስዒቡ ዝቐርብ ዜናታት ጥዕና ክኸውን፣ ደጊምና ሰናይ ምክትታል። ሽጋራ ዘትክኹ ሰባት ካብቶም ዘየትክኹ ብልዕሊ ዕፅፊ ብመንሽሮ ፍሕኛ ክጥቅዑ ከም ዝኽእሉ ኣሜሪካውያን ተመራመርቲ ገሊፆም። እቶም ኣብ መፅሄት ኣሜሪካን ካንሰር ኣሶሲዬሽን መፅናዕቶም ዘስፈሩ ተመራመርቲ ኣብ መግለፂኦም፣ ሽጋራ ምትካኽ ኪንዮቲ ኣብ ልቢ፣ ሳምቡእ ከምኡውን ኣፍና ዘስዕቦ ዝተፈላለየ ሕማም መንሽሮ፣ ኣብ ስርዓተ ሽንትን ፍሕኛን ተመሳሳሊ ፀገማት ብዝለዓለ ደረጃ ከስዕብ ከም ዝኽእል ኣረዲኦም። እቶም ተመራመርቲ ወሲኾም፣ ብሰንኪ ናይ ምትካኽ ወልፎም ጉዳያት ዝተፈላለዩ ዓይነት መንሽሮ ዝኾኑ ሰባት ሕማሞም ምስ ፈለጡ ካብ ምትካኽ ስለ ዝቁጠቡ፣ ዝረኽብዎ ሕክምናዊ ረድኤት መንሽሮኣዊ ፀገማቶም ንኽፍወስ ልዑል ዕድል ከም ዘለዎም ኣተሓሳሲቦም። ሓምሊ ካውሎ ምዝውታር ካብ ከም ከስዐ፣ ሕማማት ሽኮር፣ ድኻም ልቢ፣ ረኽሲ ከስዐን ዝተፈላለዩ ሕማማት መንሽሮን ዝኣመሰሉ ጥዕናዊ ፀገማት ከናግፍ ከም ዝኽእል ክኢላታት ዝተመጣጠነ ምግቢ ኣብ ኣሜሪካ ሓቢሮም። ልዕሊ ካልኦት ኣሕምልቲ ኣካላትና ካብ ዝደልዮም መኣዝታት ምግቢ እቶም ዝበዝሑ ካብ ሓምሊ ካውሎ ክርከቡ ከም ዝከኣል ዘመልከቱ እቶም ተመራመርቲ፣ እዚ ዓይነት ሓምሊ ኣብ ምዝያድ ናይ ምክልኻል ዓቕሚ ኣካላትና ልዑል ተራ እውን ስለ ዝፃወት ብቐጻሊ ክዝውተር ከም ዘለዎ ኣገንዚቦም። ሓምሊ ካውሎ ብብዙሓት ሕብረተሰብ ዝበሃግ ዓይነት ምግቢ ኮይኑ ከም ዘይጸንሐ ዘመልከቱ እቶም ተመራመርቲ፣ ከም ሰላጣ፣ መሓወስታ፣ መረቕ ኣምሲልካ ምስ ዝቐርብ ምቹእ ኣማግቦ ክፈጥር ከም ዝኽእል ኣስተምሂሮም። ዝኸበርኩም ተኸታተልቲ ድምፂ መድረኽ መደብ ጥዕና፣ ንሎሚ ቀሪብናዮ ዝነበርና ጥዕናዊ መደብ እዚ እዩ ነይሩ። ኣብ ቀጻሊ ብሓድሽ ትሕዝቶ ክሳብ ንራኸብ ሰላም። እዚ ድምፂ መድረኽ ኤርትራውያን እዩ። ሓንቲ መዓልቲ ኣላ። ሓንቲ መዓልቲ ኣላ። ህዝቢ ሓቢሩ ወፈራ ዝውዕለላ፣ ዝከባበረላ፣ ዝሰማምዓላ፣ ዝተኣማመነላ፣ ብእግሪ ያዕቑባይ ዝእውጀላ፣ ዝተርፍ ዝሓልፍ ዘይብላ ሓቢሩ ዝኸደላ፣ ናብ ኣራዊት ዝተለወጡ ብሓባር ዝሃድነላ ሓንቲ መዓልቲ ኣላ። ንገፋዕቲ ሰብ ኩኑ ዝብለላ። ህዝብና ርዑት ገፋዕቲ ዝድርብየላ፣ ጠበንጃ ዝባን ሰብ ዝሰቐሎም ዘውርደላ፣ ብደም ህዝቢ ዝጨቀዩ ብማይ ባድ ዝሓጽበላ፣ መዓልትኹም ማይ ንዓሎ ዝደጋግመላ ሓንቲ መዓልቲ ኣላ፣ ህዝቢ ዝድበሰላ። ደቅና ካብ ቀላይን ሃሩርን ዝድሕኑላ፣ ህዝብና ጥሜትን ማእሰርትን ሞትን ዝስዕረላ፣ ሓቢሩ ማይ ቤቱ ዘቑመላ፣ ዋሕስ ዝተኽለላ፣ ምዩቕ ከይበለ ዝነብረላ ሃገር ዘጥርየላ ሓንቲ መዓልቲ ኣላ። እግሩ መሊኡ መሬት ዝረግጸላ። ደም ደቅና ዝሰተዩ ዝፍረዱላ፣ ኢድ ጸናሒት ሸናሒት ምዃና ዝምስከረላ፣ ህዝብና እናበልካ ንህዝቢ ምጥላም ዝውድኣላ፣ ንገፋዕቲ ናብ ጎድፍ ዝድርብየላ ሓንቲ መዓልቲ ኣላ። ጸሓይና መሊኣ ትበርቀላ፣ ብሓጎስ ንዘለላ። ጽጋብ ዝሰርነቖም ኣብ ኢድ ህዝቢ ዝኣትውላ፣ ናይ ህዝቢ ዓለቕቲ ዝመሓወላ፣ ሕጊ ዝረገጹን ደሙ ዝሰተዩን ዝፍረዱላ፣ ብደም ህዝቢ ዝጠልቀዩ ኢዶም ዝረኽቡላ ሓንቲ መዓልቲ ኣላ። ህዝብና ሕሳብ ዝገብረላ፣ ናብ ልብኹም ተመለሱ ከየርከበት ከላ። ዝድሕር ዝቕድም ዘይብልና መዓልቲ ወፈራ የራኽበና። ምስሉ ተኪኤ። ንተሓሙና ዓድና ምን ንፈቴ፣ ንተሓሙና ዓድና ምን ንፈቴ፣ ክቡት ሜዛና ምን ዐንዳም ሸዕባ ሰቴ ላፈኪ ሐዜቱ አስክ ፍጋተቴ ታሪኽ ዳግም ሀላ ሰርድ ወለፈቴ ምንዲ ኢታምኑና ሰሎ እግል አልባብና ምንዲ ኢታምኑና ሰሎ እግል አልባብና ሕና ወኤሪትርያ ፍንቱይት ለሻምና ልድሀር ወልትወቀል እደምና ወአስራርና ወሀበት እግልናታ ለእም ሸሀዳና። እንቲቱ ጽላልና ዲማ ንበርና ወሀሊ ኤሪትርያ ዐባይ እንቲ ምን አልባብና ይትበሊ ሻም ክድቁቱ ምን ደሊ። ኤሪትርያ ዐባይ እንቲ ምን አልባብና ይትበሊ ሻም ክድቁቱ ምን ደሊ። እንቲቱ ጽላልና ዲማ ንበርና ወሀሊ ኤሪትርያ ዐባይ እንቲ ምን አልባብና ይትበሊ ሻም ክድቁቱ ምን ደሊ። ኣይድቁብ ልምሕዩ ሐሪረ ሻምኪ ምን አልባብና ፈንፈና ለጣዕመ ጀላኪ ኤሪትርያ ወሐሪና ዐስር ድባዕ መስከብና። ኣይድቁብ ልምሕዩ ሐሪረ ሻምኪ ምን አልባብና ፈንፈና ለጣዕመ ጀላኪ ኤሪትርያ ወሐሪና ዐስር ድባዕ መስከብና። አዳም ጥዕም መትላይም ወሕና ምንቱ ፈጅሌና ወሀቤና ወትእነድድ ከም ህንሻኣይ ለምዑ ቃጥረት ድንያ ይሬና። እውላድና ረትዓና በጽዓና ለሕሪት አብሬና ወዓረፍና ምን ዐስር መሸዊት። ኣይድቁብ ልምሕዩ ሐሪረ ሻምኪ ምን አልባብና ፈንፈና ለጣዕመ ጀላኪ ኤሪትርያ ወሐሪና ዐስር ድባዕ መስከብና። ኣይድቁብ ልምሕዩ ሐሪረ ሻምኪ ምን አልባብና ፈንፈና ለጣዕመ ጀላኪ ኤሪትርያ ወሐሪና ዐስር ድባዕ መስከብና። አዳም ጥዕም መትላይም ወሕና ምንቱ ፈጭሌና ወሀቤና ወትነድድ ከም ህንሻኣይ ለምብዑ ቃጥረት ድንያ ይሬና። እውላድና ረትዓና በጽሓና ለሕሪት አብሬና ወዓረፍና ምን ዐስር መሻዊት። እንቲቱ ጽላልና ዲማ ንበርና ወሀሊ ኤሪትርያ ዐባይ እንቲ ምን አልባብና ይትበሊ ሻም ክድቁቱ ምን ደሊ። ኤሪትርያ ዐባይ እንቲ ምን አልባብና ይትበሊ ሻም ክድቁቱ ምን ደሊ። እንቲቱ ጽላልና ዲማ ንበርና ወሀሊ ኤሪትርያ ዐባይ እንቲ ምን አልባብና ይትበሊ ሻም ክድቁቱ ምን ደሊ። ወኤሪትርያ ዐባይ እንቲ ምን አልባብና ይትበሊ ሻም ክድቁቱ ምን ደሊ። ኤሪትርያ ዐባይ እንቲ ምን አልባብና ይትበሊ ሻም ክድቁቱ ምን ደሊ። ኤሪትርያ ዐባይ እንቲ ምን አልባብና ይትበሊ ሻም ክድቁቱ ምን ደሊ። ኤሪትርያ ዐባይ እንቲ ምን አልባብና ይትበሊ ሻም ክድቁቱ ምን ደሊ። ኤሪትርያ ዐድና እንታት በጽሐ ዲባ የውሚ ደያ እትሜልት ንዖባ ኖሳ ምን ድምሕከት ውራያ ሸዕባ ይደለው ዲማ ሰርግያ ውትገብእ ሕጋያ እሳት ከበዲ እላ ዕሙር ፍትጋዊ ህዳያ ሓብለቲ ተምሱላ ኤሪትርያ ቅድርታ ምን ኖሳ ድራራ ነብር ምን ርዝቃ እት ድንያ ይሀላ ተምሳላ ሕና ዲብ ህሌና ዲማ ይልትፈታሕ ሐድና ለጥራራ አውሓድና አምሱላ እናታት ሓቕፋና ትዕዛላ። ኤሪትርያ ዐድና ዕንታት በዝሐ ዲባ የውሚ ደያ ኖሳ ምን ድምሐከት ውራያ ሸዕባ ይደለው ዲማ እያ ውትገብእ ሕጋያ። እሳት ከበዲቦ እላ ዕሙር ፍጋዊ ዳያ። ዓብረቲ ተምስላ ኤርትርያ ቅድርታ መኖ ሳድራራ። ነብር ምንስኻ እቲ ብድንያ ያላ ተምሳላ። ናዲ ብሊና ዲማ ኢልትፋታሕ ሓትና ለጥራራ። ኣውሓትና ኣምሱላ እምናታት ሓቕፋና ትዕዛራ። እዚ ድምፂ መድረኽ ኤርትራውያን እዩ። ዜና ክደግመልኩም ክቡራት ተኸታተልቲ። ኣብ ከባቢታት ኣስመራን ካልኦት ከተማታትን ኣብዚ ሒዝናዮ ዘለና ሰሙን ሰፊሕን ዝተወሃሃደን ግፋታት ክካየድ ተመዲቡ ከም ዘሎ ተቓሊዑ። ኣብ ከተማታት ባረንቱን ተኾምቢያን ክካየዱ ካብ ዝቐነዩ ወተሃደራዊ ግፋታት ከምልጡ ፈቲኖም ካብ ኣባላት ጸጥታ ብዝተኸፍተሎም ተኹሲ ሓደ ወዲ 52 ዓመት ዜጋ ህይወቱ ከም ዝሰኣነ ተሓቢሩ። ካብ ሃገራዊ ኣገልግሎት ተጣይሶም ኣብ ግላዊ ንጥፈታቶም ተዋፊሮም ዝርከቡ ዜጋታት ዳግማይ ክዓጥቁ ወተሃደራዊ ጻውዒት ቀሪቡ። ዝርዝር ዜና። ኣብ ከባቢታት ኣስመራን ካልኦት ከተማታትን ኣብ ውሽጢ እዚ ሒዝናዮ ዘለና ሰሙን ሰፊሕን ዝተወሃሃደን ግፋታት ክካየድ ተመዲቡ ከም ዘሎ ምንጭታት ድምፂ መድረኽ ካብ ኣባላት ሚኒስትሪ ምክልኻልን ክፍሊ ጸጥታን ልሒኹ ንዝበጽሖም ሓበሬታ ምርኩስ ብምግባር ኣቃሊሖም። ስርዓት ኣስመራ ኣብ ምጥቋምን ምእካብ ሓበሬታታትን ዝሰርሑ ዕሱባት ዜጋታት ኣስታት 50 ናቕፋ ዕለታዊ እናኸፈለ ከዋፍር ከም ዝቐነየ፣ ነቲ ዝተኣከበ ሓበሬታታት ምርኩስ ብምግባር ድማ ኣብዘን ውሑዳት መዓልትታት ናይዛ ሒዝናያ ዘለና ሰሙን ጽዑቕ ግፋታት ከካይድ መዲቡ ከም ዘሎ ዘመልከቱ ምንጭታትና፣ ንተግባራውነት እዞም ግፋታት ብዝምልከት ቀጻሊ ኣኼባታት የካይዱ ምህላዎም ኣተሓሳሲቦም። ከም መርኣያ ናይዚ ኣብ ብሎኮታት ዘሊቑ ዝጸንሐ ሓለዋ ከሪሩ ከም ዘሎ ዘረድኡ ምንጭታትና፣ ብፍላይ ኣብ ብሎኮታት ኣቑርደት፣ ባረንቱ፣ ተሰነይን ጉልጅን ቅድሚ ሕጂ ተራእዩ ዘይፈልጥ ጻዕቂ ኣባላት ሓለዋ ይረአ ከም ዘሎ፣ ኣብ ቅድምን ድሕርን እተን ብሎኮታት ድማ ካልኦት ንኡሳን ናይ ተፍትሽ ነቑጣታት ተደኲነን ምህላወን ኣቃሊዖም። እዞም ኣብ ሰፊሕ ከባቢታት ሃገር ተመዲቦም ዘለዉ ወተሃደራዊ ግፋታት ብሲቪላዊ ክዳን ዝለበሱ ኣባላት ጸጥታን ዕሱባትን እናተማእዘነ ክካየድ ተመዲቡ ከም ዘሎ ዘፍኣሙ ምንጭታትና፣ ህዝቢ ኣብ ምንቅስቓሳቱ ልዑል ጥንቃቄታት ከርኢ ከም ዝግባእ ኣጠንቂቖም። ኣብ ዝሓለፈ ወርሒ ጥቅምቲ 2014 ኣብ ሓያሎ ከባቢታት ኣስመራ ዝተወሃሃዱ ወተሃደራዊ ግፋታት ከም ዝተኻየዱ ኣዘኻኺሮም ምንጭታትና፣ ህዝቢ ነቶም ግፋታት ብዝተፈላለዩ ሜላታት ክብድሆም ከም ዝተራእየ ኣፍሊጦም። ስርዓት ኣስመራ ነቲ ካብ ህዝቡ ዝመጾ ዘሎ ኩለንትናዊ ተቃውሞን ኣብያን ንምቑጻይ ኣብ ቀጻሊ ዘቤታዊ ወተሃደራዊ ጸቕጥታት ኣድሂቡ ይሰርሕ ከም ዘሎ ዝፍለጥ ኮይኑ፣ ኣብ ምክልኻል ዝርከብ ብዝሒ ሰራዊት ብርኡይ ኣንቆልቂሉ ብምህላው በቲ ሓደ፣ ኣብ ምክልኻል ተሪፎም ዘለዉ ቁራቦ ኣባላት ብዘስምዕዎ ዘለዉ ኣብያታት ከኣ በቲ ካልእ ተጸጊሙ ብምህላው፣ ንኣባላት ደምሒት ኣብዚ ዘቤታዊ ወተሃደራዊ ንጥፈታት ከዋፍሮም ይረአ ከም ዘሎ እዩ ብሓያሎ ወገናት ክዝረብ ጸኒሑ። ምስዚ ኣብ ዝተኣሳሰር ዜና፣ ኣብ ከባቢ ዶብ ዘለዉ ኣባላት ሓለዋ ነቲ ናብ ጎረባብቲ ሃገራት ኢትዮጵያን ሱዳንን መግትኢ ተሳኢንዎ ዘለዉ ዋሕዚ ስደት ኤርትራውያን ደው ንምባል ተሪር ስጉምቲ ክወስዱ ወተሃደራዊ ትእዛዝ ከም ዝተመሓላለፈሎም ምንጭታትና ኣገንዚቦም። ብመሰረት እዚ ሓድሽ ትእዛዝ፣ ምንጭታትና ኣባላት ሓለዋ ሰጋሮ ዶብ ኣብ ትሕቲ ቀይዲ ምስ ዘእትዉ፣ ንብረትን ገንዘብን ክዝርፉን እቲ ዝዘረፍዎ ኸዓ ብመንገዲ ኣሃዱኦም ተማቒሉ ናብ ነፍሲ ወከፍ ኣባል ክባጻሕ ከም ዝኾነ ኣረዲኦም። ኮሎኔል ዮናስ ዝተባህለ ወተሃደራዊ በዓል ስልጣን ካብ መራሕቲ ሓይሊ ንላዕሊ ንዝኾኑ ሓለፍቲ ሰራዊት ኣብ ከተማ ተሰነይ ኣኪቡ ዝተዛረቦ ተመሳሳሊ መልእኽቲ፣ ነዚ ንብረት ሰጋሮ ዶብ ናይ ምዝራፍ ሓድሽ መደብ ዘመስክር ከም ዝኾነ ኣተሓሳሲቦም። ኣብ ከተማታት ባረንቱን ተኾምቢያን ክካየዱ ካብ ዝቐነዩ ወተሃደራዊ ግፋታት ከምልጡ ፈቲኖም ካብ ኣባላት ጸጥታ ብዝተኸፍተሎም ተኹሲ ሓደ ሞሐመድ ሱሌማን ማንታይ ዝተባህለ ወዲ 52 ዓመት ዜጋ ህይወቱ ከም ዝሰኣነ ምንጭታት ድምፂ መድረኽ ካብ ዞባ ጋሽ ባርካ ሓቢሮም። ብመሰረት ሓበሬታ ምንጭታትና፣ እቶም ግፋታት ካብ 11 ክሳብ 15 ሕዳር 2014 ብቐጻልን በልማማን ከም ዝተኻየዱ፣ ነቲ ግፋታት ኣብያኦም ብምግላጽ ፈንጢሶም ክሃድሙ ብልዕሊ ዝፈተኑ ነበርቲ ካብ ወተሃደራት ብዘይመጠንቀቕታት ተኹሲ ከም ዝተኸፍተሎም ክፍለጥ ተኻኢሉ ኣሎ። ስድራ ናይቲ ህይወቱ ዝሰኣነ ዜጋ ቀታሊ ወድና ይረከበና ኢሎም ክሳብ ኣብ ብረታዊ ጎነጽን ምትንናዕን ከም ዝበጽሑ ዘመልከቱ ምንጭታትና፣ ነቲ ግፋ ዝመርሑ ዘለዉ ሓለፍቲ በዚ ተርእዮ እዚ ሰጊኦም እቲ ቀታሊ ተኣሲሩ ከም ዘሎ ብምምኽናይ ናብ ቦትኡ ንዕረፍቲ ከም ዝሰደድዎ ኣረዲኦም። ነበርቲ ባረንቱን ተኾምብያን በዚ ተርእዮ እዚ ከቢድ ጽልኢ ኣሕዲሮም ኣብ ናይ ሕነ ምፍዳይ መደብ ከም ዝርከቡ ዝተረድኡ ሓለፍቲ ሰራዊት ናይቲ ከባቢ፣ ነታ ነቲ ግፋ ከተካይድ ዝጸንሐት ኣሃዱ ናብ ካልእ ቦታ ክትቅየር ገይሮም ከም ዘለዉ ተፈሊጡ። ስርዓት ኣስመራ ኣብ ዘካየዶም ግፋታት፣ ብሰራዊቱ ኣብ ልዕሊ ህዝቢ ዝግበሩ ግፍዕታት ቀጥታውን ተግባራውን ተቓውሞ ክኸትል ከም ዝጸንሐ ዝፍለጥ ኮይኑ፣ ኣብዚ እዋን እዚ ግና ካብ ህዝቢ ዝምዝገብ ዘሎ ኩለንትናዊ ብድሆታት ዝበረኸ ደረጃ ሒዙ ከም ዘሎ እዩ ዝንገር። ህዝቢ ኣብ ልዕሊ መንግስቲ ከዋህልሎ ዝጸንሐ ጽልኢ በዞም ቀጸልቲ ወተሃደራዊ ግፋታት ይጓሃሃር ከም ዘሎ ወሲኾም ዝጠቐሱ ምንጭታት ድምጺ መድረኽ፣ ስርዓት ኣስመራ ኣብ ከቢድ ሽቑረራ ተገቢኡ ዘዝበኣሰ ኣማራጺታት ሃሰው ይብል ከም ዘሎ ኣረዲኦም። ኣብ ጎረባብቲ ሃገራትን ሃገራት ዓረብን እናተመላለሱ ክነግዱ ዝጸንሑ ዝርከብዎም ካብ ሃገራዊ ኣገልግሎት ተጣይሶም ኣብ ግላዊ ንጥፈታቶምን ስራሕ ታክሲን ተዋፊሮም ዝርከቡ ዜጋታት ዳግማይ ክዓጥቁ ወተሃደራዊ ጻውዒት ቀሪቡ ከም ዘሎ ተገሊጹ። ምንጭታትና ነዚ ሓድሽ ተርእዮ ኣመልኪቶም ኣብ ዘሕለፉልና ሓበሬታ፣ ስርዓት ኣስመራ ነዞም ኣቐዲሞም ብረቶም ኣረኪቦም ኣብ ውልቃዊ ዋኒኖም ዝጸንሑ ዜጋታት ዳግማይ ብረቶም ክወስዱ ኣዚዙ ከም ዘሎ ኣፍሊጦም። ከም ሳዕቤኑ፣ ብፍላይ ኣገልግሎታት ታክሲ ደስኪሉ ብምህላዉ፣ ህዝቢ ኣብ ከቢድ ናይ መጓዓዝያ ጸገማት ወዲቑ ከም ዘሎ ዘመልከቱ ምንጭታትና፣ እዚ ካልኣይ ወተሃደራዊ ጻውዒት ነቲ ካብ ዝሰፍሐ ክፋል ኣባላት ህዝባዊ ሰራዊት ክብርኽ ዝጸንሐ ኣብያን ተቓውሞን ሰማይ ከዕርጎ ከም ዝኽእል ኣሚቶም ኣለዉ። ምስዚ ዘቤታዊ ኩነታት ኣብ ዝቃረብ ዜና፣ ኣብ ውሽጢ ሃገር እናበኣሰ ምስ ዝኸይድ ዘሎ ስእነት ጸዓታዊ ቀረባት ብዝተተሓሓዘ፣ ዋጋ ናይቲ ዝበዝሐ ህዝቢ ዝጥቀመሉ ላምባ ካብ ዓቕሚ ነበርቲ ንላዕሊ ይሕምበብ ከም ዘሎ ተገሊጹ። ዋጋ 1 ሊትሮ ላምባ ናብ 160 ናቕፋ ዓሪጉ ከም ዘሎ ዘመልከቱ ምንጭታትና፣ እቲ ዓይነት ጸዓት ኪኖቲ ኣብ ከተማ ኣስመራ ዝከፋፈል ውሑድ ዓቐን ኣብ ካልኦት ከባቢታት ሃገር ካብ ዝሰኣን ነዊሕ ኣቑጺሩ ከም ዘሎ ኣረዲኦም። ስርዓት ኣስመራ ብዝኽተሎ ዘሎ ግጉይ ምሕደራ፣ ዋጋታት ሃለኽቲ ነገራት ኣብ ሃገርና ዘይትንከፉ ኮይኖም፣ ህዝቢ ኣብ ከቢድ ማሕበረ ቁጠባዊ ጸገማት ወዲቑ ከም ዘሎ ይፍለጥ። እዚ ድምጺ መድረኽ ኤርትራውያን እዩ። ምክትታልኩም እናመስገና፣ ክቡራት ሰማዕትና፣ ናይ ሎሚ ሰሉስ 18 ሕዳር 2014 መደብና ኣብዚ ክንድምድም፣ ዓርቢ ምሸት ምስ ካልእ ትሕዝቶ ክንምለሰኩም ኢና። ክሳብ ሽዑ ሰናይ ቅነ።